ኣብ ትግራይ ዝኩሉ ወፃዕታት ገለ በፂሑ እዩ። ከምኡ ኢሉ ከዓ ብጀግና ሰራዊት ትግራይና ተወቂዑ ተቢሉ ነይሩ። ሰራዊት ትግራይ ለ ናብ ቦትኡ ተመሊሱ ነይሩ። ያ ግን ከምቲ ዝርኦ ዘለና ንሰላም ዝተዘጋጀው ኣይመስልን በቲ ዝገብሩ ዘለዎ ኣፍሆም ይበል እምበር ናብዚ ድሮና ሰደድካ ከቢድ መሳርያ ንህዝብን ኣጓሳቀልካ ብድሮና ጨፍጨፍካስ ከመይ እሞ ንሰላም ትሎ ንሰላም ዘለዎ ዝግጁነትስ ኣይመስልን። በዚ ንዓና ንምትላልን ካብ ዓላማና ንምትዕንቃፍ እምበር ንሰላም ድልውነት ኣለዎ ኢለ ኣነ ግምትን ካብ መሰረቱ እዚ ፋሽሽታዊ እዚ ኣጭበርባሪ እዩ። ባህርኡ ኣማፃፅኡ ሓሳብ እዩ። ሰራዊት ትግራይ ስጋብ ጫፍ ደብረ ብርሃን ከም ዝበፅሐ ንኩላህና ዝፍለጥ እዩ። ኮይኑ ግና ንሰላም ቀዳምነት ብምሃብ ያው ኣብ መንጎ ትግራይን ኣብ መንጎ ኢትዮጵያን ዘሎ ንቀፃሊ ደማዊ ምፍሳስ ንምቅናስ ዝተገብረ ስጉምቲ እምበር ወይ ንሰራዊት ኣብይ ፈሪሑ ወይ ድማ ንድሕሪት ምምላስ ብናይ በዓል ተወግሶ ምኳኑ ኣነ ዝርዳእ ማለት እዩ። ኣብይ ኣሕመድ ክልተ መልሓስ ሓደ ግዜ ንሰላም ሓደ ግዜ ስዒረ እየ ሓደ ግዜ ድማ እሺ ንሰላም ቅሩብ እየ እንዳበለ ናይ ምትላል ዘመቻ ጥራሕ ዘካየድ ዘሎ ጠንኪርና ተወዲብና በቢ ዝኽኣልና እዩ ዓቕሚ ጠንኪርና ነዚ ፋሽስት እዚ ክነጥፍኦ ተዘይክእልና ብዓቕሚ መንእሰይ ዝወፅእ ነበ በረኻ ይወፅእ ብደጀን ብደጀን ተጠማሚርና ተዚ መኪትናዩ እዚ ፋሽስት እዚ ከጥፉና እዮም። ስለዚ ነዚኦም ጠንኪርና ክንቃለሶም እዩ ዝግባእ። ኩሉ መዳይና ክንዘጋጀ ኣለና። እንትስ ንሰራዊትና ኣብ ዘለና ኣብዚ ዘሎ ብደጀንነቱ ብደጀን ወፂኡ ክቃለስ ዝኽእል ኩሉ ወፂኡ ክቃለስ ኣለዎ። ናይዚ ዓቕሙስ ክገብር ኣለዎ። ሰላም ንክመፅእ ፀላኢና ጠፊኡ ሰላም ንክነብር ተኮይና ፀላኢ ክጠፍእ ኣሎ። ክባን ዕፅዋን ንፍንፃሕ ካብ ማንም ከይተፀበየ ህዝቢ ትግራይ በፅፍሩ ብናይ ባዕሉ ተበግሶ ብምትሕግጋዝ ማለት እዩ ዛ ወሳኒት ቁርፂ ስለ ዝኾነት መንእሰይ ትግራይ ናብ ቃልሲ ክኸትት ኣለዎ። ኣብ ዝኾነ ይኹን እዋን ምስ መንግስትን ምስ ሰራዊት ትግራይን ብምዃን ያው ኩሉ ምድላዋት ክገብር ከም ዘለዎ ያነ ከተሓሳስብ ዛ